بتاعهم زجرمي بقى سوي زجرم مطاو اوكي بتاعي زين قدي نايزو فطالباش امحراين نبرتناين دوم غنا نبرتناين ملسناين ስለዚህ ብጀግና መከላከያ ትግራይ ኃይሊ ትዲፍ ንብረትና ብዝተወሰነ መልክዑ መልስናለና ከምዚ ዝተካተተልኩም እዩ እዚ ላይ ገና እዩ ውስጣት ለ ያው ካው መንጭልና መንገዲ ከምዚ ዓይነት ስለዘይረኸብና ናትና ፋብሪካ ስለዘይና ገና ስለዝኾና ከምዚ ከባትን መንጭልና ተወሰነ እንጥቀምለና ሕኑ ዘይፈድስ ወዳ አድጊ ትክክል እዩ ስለዚህ ገና ጥሮንጦስ ሆነት ኮይና ሕዚ ሓደ ፀላይ ከም ዘይህልን ትግራይ ቁልዕ ኢሎም ከም ዘይሪዋ ንገብሮም ኢና ስመሰረቱ ክጠፍእ ኣለዎ እዚ ጭራሽ በቃ ቁልዕ ኢሉ ናብ ትግራይ ድንን ኢሎም በር ቅንዕ ኢሎም ከም ዘይትንግፉ ከም ዘይሪዋ ምጥንቃፍ ይኾነ ኢና ንገብሮም ኢና ስለዚ ትግራይ ትስዕር ትግራይ ትዕወት ለያ ይኽእልለ ሓንቲ ነገር ክጥያዕካ ከም ተገዳላይ መጠን ተገዳላይ ናይዚ ህዝቢ ትግራይ እንታይ መግለጽ ትወትኸል ህዝቢ ትግራይማ ብናትያ አንደበት ግለጽ ይኽእል ምናልባት ክናዓይ ከብደን ይኽእል እንደ ህዝቢ ትግራይ ማለት ተቃላሳይ ናይ እንዳማቱ ዘይነክእ ተነኺእዎ ግን ኣብትዙ ናይ መጨረሻ ደረጃ ከምዘብፅሕ የሻል ከምዘብል ይፍሉጥ ዓለም ሙሉ መስክር እና ህዝቢ ትግራይ ብናትያ አንደበት يغنينا تعمي لخدنا المجلات مالتي حسب زهاو كنا كبد بنا مسكين نحن أول كم تجارب تجراي نزي حزبنا نخرعنا نتحوجنا